መስትያት ቤትና። ኣስመራ ንፈለማ እዋን ናይ ትራፊክ መብራህቲ ወይ ሲማፎሮታት ዝተተኽላ ኣብ ግዜ መግዛእቲ ኢጣልያ እዩ ነይሩ። ኣብቲ እዋን ኣብ ሮማ ዝበዝሑ ናይ ትራፊክ መብራህትታት እኳ እንተነበሩ፣ ምስ ስፍሓት ኣስመራን ዋሕዲ ቁጽሪ ነበርታን ኣዛሚድካ ግን ካብ ናይ ሮማ ናይ ኣስመራ ሲማፎሮታት ይበዝሑ ነይሮም ምባል ይከኣል። ሮማ ጥንታዊት ከተማ ስለ ዝነበረት፣ ህንጻታት ዝኣረጉን ተጨቓጪቖም ዝተሰርሑን እዮም። ኢጣልያውያን ነስመራ ክሃንጹ እንከለዉ ግን፣ በንጻሩ ዘመናዊትን ንማስተር ፕላን ዝተኸተለትን ቅጥዓ ዝሓዘት ከተማ ክትከውን ኣለዋ ብምባል እዮም። ኣስመራ ኣብ 30ታት፣ 40ታት፣ 50ታት ኣብ ኣፍሪቃ እታ ኣዝያ ዘመናዊት ዝነበረት ከተማ እያ። እዛ ከተማ ኣብ 30ታት ንፈለማ እዋን ሓያሎ ናይ ቅጥራን ጽርግያታት፣ ናይ ትራፊክ መብራህትታት ወይ ሲማፎሮታት፣ ንሕማቕ ፈሳሲ ዘወግዱ ናይ ትሕቲ ምድሪ ካናለታት፣ ናብ ኣባይቲ ዝተዘርግሑ መስመራት ጽሩይ ዝስተ ማይ፣ ናይ ቴሌፎን መስመራት፣ ሲነማታት፣ ባራትን ቤት ምግብታትን፣ ንቑጣታት መዐደሊ ነዳዲ፣ ጋራጃትን ህዝባዊ ኣገልግሎት ዝህባ ናይ መጓዓዝያ ኣውቶቡሳትን ባቡራትን ተሰሪሖምላ። ኣስመራ ኣብቲ እዋን ጽርይቲ፣ መስመራ ዝሓለወት፣ ብቴክኒክ ንቕድሚት ዝሰጎመት ከተማ እያ ነይራ። ኣብቲ እዋን እተን ኣብ ደቡብ ኢጣልያ ዝነበራ ከተማታት እኳ ክንዲ ኣስመራ ምዕባለ ኣይነበረንን። ኣብ 40ታት መግዛእቲ ኢጣልያ ምስ ኣብቅዐን እንግሊዝ ንኤርትራ ምስ ተረከበን ትሕቲ ቅርጺ ኣስመራን ብሓፈሻ ኤርትራን ጽቡቕ ነይሩ። ብውሑድ ዓቐን ሓደስቲ ዝተሰርሑ ነገራት እውን ነይሮም። ናይ ማይ፣ ናይ መብራህትን መጓዓዝያን ኣገልግሎታት ይቕጽሉ ነይሮም። እታ ከተማ ዘመናዊት ኮይና እኳ እንተቐጸለት፣ ግን ከምቲ ኣብ 30ታት ዝነበረ ቅልጡፍ ንቕድሚት ዝግስግስ ምዕባለ ከተመዝግብ ኣይከኣለትን። ኣብ 50ታት እዋን ፈደሬሽን ምስ ኢትዮጵያ፣ ቤት ትምህርትታት፣ ማእከላት ጥዕናን ህዝባዊ ቤት ጽሕፈታትን ኣብ ጽቡቕ ደረጃ ነይሮም። ኢንዱስትሪ ይሰርሕ ነይሩ። ኣስመራ ኣብ 50ታት ካብ ናይሮብን ኣዲስ ኣበባን ዝማዕበለት ከተማ ነይራ። ውድድራ ኸኣ ምስተን ኣብ ገማግም ማእከላይ ባሕሪ ዝነበራ ከተማታት እዩ ዝዳረግ ነይሩ። ኣብ 60ታት ኤርትራ ኣካል ኢትዮጵያ ምስ ኮነት፣ ኣብ ኣስመራ ዝነበሩ ቁጠባዊ ወፍርታት ዛሕቲሎም። ኣዲስ ኣበባ ማእከል ስሕበት ኮይና። ኢንዱስትሪታት ትርጉም ስኢኖም። ኣስመራ ክትሓምም ጀሚራ። ኣብ 70ታትን 80ታትን ኣብ እዋን ኲናት፣ እዛ ከተማ ናይ ውትህድርና ከተማ ኮይና። ኣብ ቁጠባዊ ተነጽሎ ኣትያ፣ ዕላማ መጥቃዕትታት እውን ኮነት። ብዙሓት ፋብሪካታት ተዓጽየን፣ ክኢላታት ከኣ ሃዲሞም። ኣስመራ ከም ከተማ ጽባቐኣ፣ ዘመናውነታን ጽሬታን ዓቂባ ምኻድ እኳ እንተቐጸለት፣ ተወሳኺ ምዕባለ ከተምጽእ ግን ኣይከኣለትን። እቲ ኩነታት ኣብ መወዳእታ 80ታት ናብ ዝኸፍአ ጥርዙ ዓረገ። መብራህቲ ምሉእ ብምሉእ ክጠፍእ፣ ኣብታ ከተማ ሰራዊት ክበዝሑ፣ ትሕተ ቅርጺ ክብሕጎጉን ቀረባት ክሓጽሩን ተራእዮም። ኣብ ፈለማ 90ታት ኤርትራ ሃገር ምስ ኮነት፣ ኣብ ልዕሊ ኣስመራ ዝነበረ ተስፋ መሊሱ በርሀ። ኮይኑ ግን ኢንዱስትሪታት ከም ዝድለ ክበራበሩ ኣይከኣሉን። ብዙሕ ከይጸንሐ እውን ኣብ መወዳእታ 90ታት እንደገና ምስ ኢትዮጵያ ኲናት ተወልዐ። ካብዚ ንደሓር ኣስመራን ኤርትራን ካብ ኣህጉራዊ ማሕበረሰብ ተነጽሎ ገጢምወን። ግዱድ ዕስክርናን ማዕቀባትን ንቁጠባን ምዕባለን እታ ከተማን ሃገርን ማሕንቆ ኮይኑ ሒዝወን። እቲ ኩነታት ንኣስታት ርብዒ ዘመን ስለ ዝቐጸለ ኸኣ ኣስመራ ፈጺማ ተደወነት። ኣብ 30ታት ዝነበሩ ኩሎም ዓይነት ኢንዱስትሪታት፣ ቴሌፈሪካታት፣ ባቡራት፣ ልሙጻት ናይ ቅጥራን ጽርግያታት፣ ኮታስ ኩሎም ንዘመናውነት ዝገልጹ ቅርስታት ኣብ ደውታ ኣትዮም ዓንዮም። ኣስመራ ኣብ እዋን መግዛእቲ ዝደመቐት፣ ሓራ ኮንኪ ምስ ተባህለት ዝተደወነት ከተማ ተባሂላ ኸኣ ትጽዋዕ ኣላ። እታ ብዘለዋ ኩነታት ኣየር ንምንባራ ምችእቲ ዝኾነት ከተማ፣ ሎሚ ብዘይ ዝኾነ ሓድሽ ዝህነጽ ኣባይትን ትሕተ ቅርጽን ብደዋ ኣሪጋ እተደንግጽ ከተማ ኮይና ትነብር ኣላ። እተን ብድሕሪኣ ዝስርዓ ዝነበራ ከተማታት ኣፍሪቃ ሎሚ ገዲፈንኣ ኣብ ከተርክበን ዘይትኽእለሉ ደረጃ እናጎየያ ይምርቀፋ ኣለዋ። ናይ ኣስመራ ግን ከም ሽንቲ ገመል ንድሕሪት ኮይኑ። ኢሳያስ ባዕሉ ከም ዝገለጾ እታ ከተማ ዓንያ እያ። እቶም ምዕሩጋት ህንጻታታ መናድቖም ፈጋዕጋዕ ኢሉ። መስመራት ማይ ኣሪጎም መሪቶም ህዝቢ ብቦጣት ወይ ካብ ዒላታት ማይ ይረክብ ኣሎ። ሓይሊ መብራህቲ ካብ ዝመጾ ዝጠፍኦ ይበዝሕ። እዚ ሎሚ ቅነ ኣዘራራቢ ኮይኑ ዝቐነየ ናይ ትራፊክ መብራህትታት ወይ ሲማፎሮታት ጉዳይ ከኣ ንሓያሎ ዓመታት ካብ ኣገልግሎት ደው ኢሉ እዩ ጸኒሑ። ሎሚ ነቲ መብራህቲ ወሊዖሞ ኣለዉ። ጽቡቕ እዩ። ከም ተኣምር ግን ክረአ ኣይከኣልን። ምኽንያቱ እዛ ከተማ ንሲማፎሮ ኣብ 30ታት እያ ትፈልጦ። ዳርጋ ቅድሚ 100 ዓመት ማለት እዩ። ኣስመራ ከምቲ ዝጀመረቶ ሎሚ ካልእ ክትከውን እዩ ዝግብኣ፣ ግን ሰብ ኣይረኸበትን። ጣልያን፣ እንግሊዝ፣ ኢትዮጵያ ከምዚ ሕጂ ዘላቶ እንተዝገብርዋ ገዛእቲ ኮይኖም ጸላእቲ ኮይኖም ምበልናዮም። ኣስመራ ግን ብደቃ እያ ፈሪሳ። ስለዚ ዘሕፍር ስለ ዝኾነ ትም ምባል እዩ ዝምረጽ። ብርግጽ ገዛእቲ ኢጣልያ ንዓና ኢሎም ዘይኮነ ንዕኦም ክጥዕሞም እዮም ኣማዕሪጎም ዘመናዊት ገይሮም ሃኒጾማ። ግን ከኣ ንሳቶም ምስ ከዱ ከምቲ ናቶም እኳ ክንቅጽሎ እንተዘይከኣልና ክንዕቅቦ ግን ይግብኣና ነይሩ። ኣዲስ ኣበባ ኣብ 30ታት ሓንቲ ዓባይ ገጠር እያ ነይራ። እዚ ዝበሃል ትሕተ ቅርጽታት ኣይነበራን። ዝኾነት ካልእ ኣፍሪቃዊት ሃገር እውን ክንዲ ኣስመራ ትመጽእ ኣይነበረትን። ሎሚ ግን ኣስመራ ኣይኮነን ክትወዳደርን ኣብዚ ኣለኹ ክትብልንሲ ኣብ ጥቕአን እኳ ክትቀርብ ኣይትኽእልን። ከም ሃገር ኣፍልጦ ዘይረኸባ በዓል ሶማሊላንድ ከይተረፈ ካብ ናይ ኣስመራ ዝሓሸ ኣካይዳ ይኽተላ ኣለዋ ክብሉኻ ኸኣ ትሓንኽ። ኣብ ሃገርና ስርዓት ህግደፍ ዘተኣታተዎ ትዕቢት፣ ትምክሕትን ባዶ ቃላት ደርዲርካ ምህዳድ እዩ። እቶም ናብ ኤርትራ ዝመላለሱ ኣስመራ ካብ መዕርፎ ነፈርቲ ጀሚርካ እንታይ ከም ትመስል ጽቡቅ ገይሮም ይፈልጡ እዮም። ክዛረቡ እንተዘይፈሪሖም ከኣ ክምስክሩ ይኽእሉ እዮም። ኣስመራ ደጊምካ ምህናጻ ኣዝዩ ቀሊል እዩ። ምኽንያቱ ካብ ፈለማ ቅርጻ ሓልያ ዝተሃንጸት ከተማ እያ። ዘመናዊት ምግባራን ምስፋሓን ከቢድ ኣይኮነን፣ ግን ኣይተደልየን። ኣርማ ድኽነት ዝኾነ መሪሕነት ህዝባዊ ግንባር ንዲሞክራስን ፍትሕን ነታ ከተማ ረሚስዋ። ህዝባ ኣብ ዘበነ ሰብ ዝሰርሖ ብልሒ ብናይ ትራፊክ መብራህቲ ከም ዝድነቕ ገይርዎ። እተን ኣብ 30ታት ኣስመራ ዘመናዊት ከተማ ኣብ ዝነበረትሉ ምድረ በዳታትን በረኻታትን ዝነበራ ከተማታት ቻይና ወይ ዱባይ ሎሚ ብትሕተ ቅርጺ ዘርክበን የብለንን። ኣስመራ ከመይ ነይራ፣ ሕጂ ኸ ከመይ ኣላ ንምፍላጥ ናይ ዝኾነ ኣካል መግለጺ ኣየድልየናን እዩ። ምኽንያቱ ኣብኣ ተወሊድና ዝዓበና ብህይወት ስለ ዘለና ልዕሌና ምስክር የለን። ዝመስለና ዝነበረ ኤርትራ ሃገር ምስ ኮነት፣ ካብ ኢትዮጵያ ነጻ ምስ ወጸት፣ ብደቃ ኣብ ውሽጣ 10 ክንዲ ኣስመራ ክህነጻ፣ ደሴታት መስሓብ ቱሪስት ኮይኖም ብሆቴላትን ሪዞርትታትን ክዕንብቡ፣ ካብ ካልእ ሃገራት ኣፍሪቃ ናብ ኤርትራ መጺኦም ዝሰርሑ ሰራሕተኛታት ክህልዉ፣ ነፍሲ ወከፍ ኤርትራዊ ብቁጠባ ክብልጽግ፣ ህዝቢ ኤርትራ ኣብ መታሕትን ኣብ ከበሳን ክልተ ባዕሉ ዝውንኖ ኣባይቲ ክህልዎ እዩ ነይሩ። እንተ ሎሚ ግን ህዝባ ካብ መታሕትን ካብ ከበሳን ተጠራኒፎም ኣብ ስደት ኣለዉ። ኣስመራ ኸኣ ከም ዘይነበረት ኮይና ምዕባለ ሓሪምዋ ቀንፈዘው ትብል ኣላ። ንሕና ድማ ኣብ ዓበይቲ ከተማታት ዓለም ናይ ዓዲ ሃገር ሲማፎሮታት እናተሳገርና ሰሪሕና ንነብር ኣለና። ክቡራት ተኸታተልቲ መስትያት ቤትና፣ ንሎሚ 5 ጥሪ 2026 ዘዳለናዮ መደብ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።